ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ቀዳም 29 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ተስፋ ልደት መብራህቱ እየ። ከምቲ ልሙድ ብቐንዲ ነጥብታቱ ክፍልም። ፕሬዝደንት ኢሳያስ ንምኽትል ዋና ጸሓፊ ሕቡራት ሃገራት ኣዘራሪቡ። ራብዓይ ጉባኤ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ተዛዚሙ። ሓረስቶት ንኡስ ዞባ ላዕላይ ጋሽ ምሩጽ ኣዝርእቲ ክጥቀሙ መዘኻኸሪ ቀሪቡ። ኣሜሪካ ናብ ኪዩባ ኣብ ልዕሊ ዝካየድ በረራ ናይ መጓዓዝያ ነፈርቲ ሓድሽ እገዳ ኣጽኒዓ። ኣሜሪካን ቻይናን ቀዳማይ መድረኽ ስምምዕ ንምዝዛም ከም ዝተቓረባ ሓቢረን። ኣብ ጃፓን ዝወቅዕ ዘይንቡር ዝናብ ሰብኣውን ንዋታውን ክሳራታት ኣውሪዱ። ትማሊ 25 ጥቅምቲ ናብ ኣስመራ ዝኣተወ ብምኽትል ዋና ጸሓፊ ኣሚና መሓመድ ዝተመርሐ ላዕለዋይ ልኡኽ ውድብ ሕቡራት ሃገራትን ሕብረት ኣፍሪቃን ኣብዚ ናይ ክልተ መዓልታት ዑደቱ ምስ ፕሬዝደንት ኢሳያስ፣ ሚኒስተራትን ካልኦት ሰበ ስልጣን መንግስትን ተራኺቡ ክዘራረብ እንከሎ መደባት ልምዓት ድማ ተዓዚቡ። ነቲ ዑደት ዝተኸታተለት ጋዜጠኛ ዳናይት ገብረሂወት ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ፕሬዝደንት ኢሳያስ ኣፈወርቂ ሎሚ 26 ጥቅምቲ ኣብ ሰዓታት ቅድሚ ቀትሪ ኣብ ዓዲ ሃሎ ብምኽትል ዋና ጸሓፊ ውድብ ሕቡራት ሃገራት ኣሚና ሞሓመድ ዝተመርሐን ሓለፍቲ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ዝሓቖፈ ላዕለዋይ ልኡኽ ተቐቢሉ ኣዘራሪቡ። ፕሬዝደንት ኢሳያስ እቲ ምብጻሕ ኣብ መንጎ ኤርትራን ሕቡራት ሃገራትን ዘሎ ጽምዶን ምትሕግጋዝን እናዓበየ ይኸይድ ከም ዘሎ ዘርኢ ምዃኑ ብምጥቃስ፣ ንተመክሮ ኤርትራ ኣብ ምምጻእ ናጽነትን ህንጸት ሃገርን ዝምልከት ሰፊሕ መግለጺ ኣቕሪቡ። ኣብቲ ርክብ፣ ኤርትራ ኣብ መዳይ ልምዓት እተርእዮ ዘላ ገስጋስ፣ ከምኡውን ሸቶታት ዘላቒ ልምዓት ንምርግጋጽ ዝትግበር ዘሎ ዕማማትን ተራ ደቂ ኣንስትዮን፣ ከምኡውን ኣብዚ ኣፍሪቃ ካብ ዓለማዊ ምውሳእ ተገሊላ ተጠቃሚት ሰብኣውን ባህርያውን ጸጋታታ ምዃን ስኢናትሉ ዘላ እዋን፣ ነዚ ኩነታት ንምቕያር ክውሰዱ ብዛዕባ ዝኽእሉ ስጉምትታት ብዕምቆት ተዘሪብሎም። ምኽትል ዋና ጸሓፊ ኣሚና ሞሓመድ ብዘይካዚ፣ ምስ ኣማኻሪ ፕሬዝደንት ኣቶ የማነ ገብረኣብ፣ ሚኒስተር ፍትሒ ፈውዝያ ሃሽም፣ ሚኒስተር ሃገራዊ ልምዓት ዶክተር ገርጊስ ተኽለሚካኤል፣ ሚኒስተር ዜና ኣቶ የማነ ገብረመስቀል፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ከምኡውን ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል፣ ኣብ ገስጋስ መደባት ልምዓት፣ ዞባዊ ውህደት፣ ምሕያል ዓቕምታት ደቂ ኣንስትዮ፣ ከምኡውን ሽርክነታዊ ዝምድና ኤርትራን ሕቡራት ሃገራትን ዘተኮረ ርክባት ኣካይዳ። ብዘይካዚ፣ ሚስ ኣሚና ኣብ ዝተፈላለየ ዓውድታት ምስ ዝነጥፋ ዕዉታት ኤርትራውያን መንእሰያት ተራኺባ፣ ኣብ ኣገዳስነት ምዕዛዝ ተሳትፎን ምምዕባል ዓቕምታትን ደቂ ኣንስትዮ፣ ኣብ ልምዓት ሃገርን ምልዋጥ ሕብረተሰብን ሓሳብ ተለዋዊጣ። ብምኽትል ዋና ጸሓፊ ኣሚና ሞሓመድ ዝተመርሐ ላዕለዋይ ልኡኽ ሕቡራት ሃገራት፣ ዞባዊ ውህደትን ምሕያል ቁጠባዊ ዓቕሚ ደቂ ኣንስትዮን ብዝብል ቴማ ዘካየዶ ናይ ክልተ መዓልታት ናይ ስራሕ ዑደት፣ ብ25 ጥቅምቲ ብሚኒስተር ኣሚና ኑር ሑሴን ተሰንዩ፣ ኣብ መስርሕ ህንጸት ዘሎ ምስ ኢትዮጵያ ዘተኣሳስር ስትራተጂካዊ ጽርግያ ነፋሲት ደቀምሓረ ሰርሓ፣ ዲጋ ምስላምን ኣብቲ ከባቢ ዝሰላሰል ዘሎ መደባት ሕርሻዊ ልምዓትን ፕሮጀክት ጸሓያዊ ጸዓትን ተዓዚቡን ብዝምልከቶም ክኢላታት መግለጺ ተዋሂብዎን። ሚስ ኣሚና ሞሓመድ ምስ ማዕከናት ዜና ኤርትራ ኣብ ዘካየደቶ ቃለ መሕትት፣ ኤርትራ ብውሽጣዊ ዓቕማ ተሰላስሎ ዘላ መደባት ልምዓት ብምዕዛባን ክትምስክር ብምብቃዓን ኩርዓት ከም እተሰምዓ ብምሕባር፣ ሕቡራት ሃገራት ድሕሪ እቲ ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምሕዝነትን፣ ኣብ ዞባ ቀርኒ ኣፍሪቃ ሰፊኑ ንዘሎ ሃዋሁ ሰላም ናብ ተጨባጢ ናይ ምትሕግጋዝን ውህደትን መድረኽ ንምስግጋሩ ኣበርክትኡ ክገብር ዘለዎ ድልውነት ኣረጋጊጻ። ብ25 ጥቅምቲ ኣብ ሆቴል ኣስመራ ፓላስ ንኽብራ ኣብ ዝተዳለወ ላዕለዎት ሰብ መዚ መንግስቲ ኤርትራ፣ ሓለፍቲ ትካላት ሕቡራት ሃገራትን ኣብ ኤርትራ ዝመደበሮም ዲፕሎማሰኛታትን ኣብ ዝተረኽብሉ ናይ ድራር እንግዶት፣ ንሚኒስተር ጉዳያት ወጻኢ ሚኒስተር ዑስማን ሳልሕ ወኪሉ ቃል ዘስምዐ ኣማኻሪ ፕሬዝደንት ኣቶ የማነ ገብረኣብ፣ ዑደት ምኽትል ዋና ጸሓፊ ሕቡራት ሃገራት ሚስ ኣሚና ሞሓመድ፣ ኤርትራ ከም ሃገር ሰላማ ኣረጋጊጻ፣ ምስ ጎረባብታ ሃገራት ናይ ምትሕግጋዝ ጽምዶ ኣንቂላ፣ ጸጋታታ ኣጎሳጒሳን ኣወሃሂዳን፣ ምሉእ ኣድህቦኣ ኣብ ልምዓት ገይራትሉ ኣብ ዘላ እዋን ይካየድ ብምህላዉ፣ ዓቢ ትርጉም ከም ዘለዎ ኣረዲኡ። ብምኽትል ዋና ጸሓፊ ኣሚና ሞሓመድ ዝተመርሐ ላዕለዋይ ልኡኽ ውድብ ሕቡራት ሃገራት፣ ኣቐዲሙ ኣብ ሶማልያ፣ ኢትዮጵያ፣ ጅቡቲ ተመሳሳሊ ዑደት ኣካይዱ። ነመስግነኪ ዳናይት ገብረሂወት። ናብ ካልእ ዜና ምስ ንሰግር፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ናጽነት ብርሃን ስንክልና ከኣ ባና እዩ ብዝብል ቴማ ብ25ን 26ን ጥቅምቲ ኣብ ኣስመራ ዘቃንዖ ራብዓይ ጉባኤኡ ዝተመሓየሸ ቅዋም ማሕበር ብምጽናቕ ከምኡውን ውሳነታትን ለበዋታትን ብምሕላፍ ተዛዚሙ። ጸዲቑ ዘሎ ዝተመሓየሸ ቅዋም ማሕበር ኣብ ሓሙሽተ ምዕራፋት ዝጠቓለሉ 41 ዓንቀጻት ዝሓዘ እዩ። ብዘይካዚ ጉባኤኛታት ንዝቕጽል ኣርባዕተ ዓመታት ነቲ ማሕበር ዘካይድ ብ21 ኣባላት ዝቖመ ሓድሽ ማእከላይ ባይቶ መሪጾም። ጉባኤ ካብ ዘመሓላለፎ ለበዋታት ማሕበር ኩሉ መዳያዊ ደገፍ ንኣባላቱ ክገብር፣ ውዳቤታቱ ብምሕያል ንዘለዎ ጸጋታት ብዝግባእ ክምዝምዝ፣ ቁጠባዊ ዓቕሚ ማሕበርን ኣባላትን ዝጉልብተሉ ንጥፈታት ከደንፍዕ፣ ማሕበር ኣብ መጽናዕቲ ዝተመርኮሰ መደባት ክሕንጽጽን ከሰላስልን ዝብል ይርከቦ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ምዕሩይ ዕድላትን መሰላትን ሓርበኛታት ስንኩላን ንምርግጋጽን መጻኢ ህይወቶምን መነባብሮኦምን ንምውሓስን ዓሊሙ ብሰናይ ድሌትን ተበግሶን መንግስቲ ኤርትራ ኣብ ወርሒ ጥቅምቲ 1993 ዝቖመ ነጻን ዘይመንግስታውን ማሕበር እዩ። ሓረስቶት ንኡስ ዞባ ላዕላይ ጋሽ እቶቶም ንምኽዕባት ኣብ ርእሲ እቲ ዘካይድዎ ውልቃውን ሓባራውን ጻዕሪ ምሩጽ ኣዝርእቲ ክጥቀሙ ሰብ ሞያ ሕርሻ ኣዘኻኺሮም። ኣብቲ ካብ ምምሕዳራት ከባቢ ኣጓሮ፣ ደበሮን ቦኮን ዝመጹ ወከልቲ ሓረስቶት ዝተሳተፍዎ ርክብ፣ እቶም ሞያውያን ሎሚ ዓመት ልዑል ምህርቲ ክሕፈሶ ዝኽእል ምሩጽ ዘርኢ ንምትእትታው ዝተገብረ ፈተነ ጽቡቕ ውጽኢት ስለ ዝተረኽቦ፣ ኣብ ቀጻሊ ናብ ኣብነታውያን ሓረስቶት ንምዝርግሑ መደብ ከም ዘሎ ሓቢሮም። ሓረስቶት ምስ ከባቢኦም ዝሳነዩ ኣዝርእቲ ኣብ ምምራጽ ዕቱብ ጥንቃቐ ክገብሩ ብምትሕስሳብ ድማ፣ ብክኢላታት ንዝወሃብ ሞያዊ ምኽርን መምርሕን ተኸቲሎም ምስ ዝዓዩን ኣቐዲሞም ንጥፈታት ምዕቃብ ሓመድን ማይን ምስ ዝተግብሩን ምስ ጻዕሮም ዝዳረግ እቶት ክሓፍሱ ከም ዝኽእሉ ገሊጾም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ብወገኑ፣ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ፣ ተመሳሳሊ ኣስተምህሮታት ኣብተን ካልኦት ምምሕዳራት ከባቢ ክወሃብ ምዃኑ ኣረጋጊጹ። ሓረስቶት ብግደኦም ብሰብ ሞያ ሕርሻ ንዝተዋህቦም ምኽርን ብግብሪ ዝረኣይዎ ውጽኢትን ኣብ ቀጻሊ ብግቡእ ክጥቀምሉ ምዃኖም ኣብሪሆም። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ካብ ኣርባዕተ ንኡስ ዞባታት ንዝተዋጽኡ 60 ደቂ ኣንስትዮ ዝርከብዎም 140 ኣባላቱ ኣብ ሞያዊ ንጥፈታቶም ብሓፈሻ መደባት ክታበት ድማ ብፍላይ ዘተኮረ ኣስተምህሮ ሂቡ። ኣብቲ ካብ 21 ክሳብ 23 ጥቅምቲ ኣብ ጢዖ ዝተዋህበ ኣስተምህሮ፣ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ፣ ኣብ ሕማም ኣንቅጽን ሳዕቤናቱን ከምኡውን ዝመጽእ ወርሒ ዝካየድ ወፍሪ ክታበት ዝምልከት ኣስተምህሮ ሂቡ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ መደብ ክታበት መንእሰይ ሕመድ እድሪስ ብወገኑ፣ ሎሚ ዓመት ካብ 15 ሕዳር ጀሚሩ ንዝካየድ ሃገራዊ ወፍሪ ክታበት ኣንጻር ኣንቅጽን ምዕዳል ቫይታሚን ኤን ምድላዋት ተጻፊፉ ከም ዘሎ ሓቢሩ። ክታበት ኣንቅጺ ካብ 1 ክሳብ 30 ዓመት፣ ምዕዳል ቫይታሚን ኤ ድማ ካብ 6 ክሳብ 59 ኣዋርሕ ንዝዕድሚኦም ክወሃብ እዩ። ተመሳሳሊ ኣስተምህሮ ኣብ ዓሰብ ከም ዝተዋህበ ወኪል ኤሪና ሓቢሩ። ቤት ትምህርቲ ካልኣይ ደረጃ ባርካ ኣብ ናይ ሎሚ ዓመት ሃገራዊ መልቀቂ ፈተና ካብ ዝሓለፉ 365 ተምሃሮኣ 36 ልዑል ነጥቢ ዘመዝገቡ እዮም። ንኻልኦት መተባብዒ ንክኸውን ድማ ሎሚ 26 ጥቅምቲ መዳልያ ሸሊማቶም ኣላ። ጋዜጠኛ ክሳነት ሙልጌታ ንዘዳለወቶ ጸብጻብ ሻም ተወልደ ከቕርቦ እዩ። ኣብ ከተማ ኣስመራ እትርከብ ቤት ትምህርቲ ካልኣይ ደረጃ ባርካ፣ ኣብ ሃገራዊ መልቀቂ ፈተና ማለት ማትሪክ ዓመተ ትምህርቲ 2018 2019 ልዑል ነጥቢ ንዘመዝገቡ ተምሃሮኣ ሎሚ 26 ጥቅምቲ ሸሊማ። እቶም ሜዳልያ ዝተሸለሙ 36 ተምሃሮ ካብ 3.6 ክሳብ 4 ነጥቢ ዘመዝገቡ እዮም። ኣብ ሲነማ ኢምፔሮ ኣብ ዝተኻየደ ናይ ምዕዳል ሽልማት ስነ ስርዓት፣ ርእሰ መምህር እታ ቤት ትምህርቲ መምህር ግርማይ ዓንዱ ንተሸለምትን ወለዶምን ዮሃና ድሕሪ ምባል፣ በዚ ረኺቦሞ ዘለዉ ዓወት ከይተዛነዩ ኣብ ናይ ላዕለዋይ ደረጃ ትምህርቶም ንዝለዓለ ውጽኢት ክጽዕሩ ብምዝኽኻር፣ እቲ ናይ ምሽላም ዕላማ ንዓኣቶም ንምትብባዕን ሎሚ ዓመት ንዝፍተኑ ድማ ቅዱስ ቅንኢ ንምሕዳርን ከም ዝኾነ ገሊጹ። ቤት ትምህርቲ ኩሉ ግዜ ቀዳማይ ዕላምኡ ገይሩ ዝሰርዖ ምህናፅ ተምሃሮ እዩ። እዚ ስለ ዝኾነ ድማ ኩሉ ግዜ ብምትሕብባር ወለድን ተምሃሮን መምሃራንን ነዚ ስለ ንሰርሕ እቲ ውፅኢቱ ልዑል ይኸውን ማለት እዩ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ተምሃሮ ብሓፈሻ ተራሒሎም ንዘሎ ዕድላት ብግቡእ ተጠቂሞም ናብ ዝለዓለ ደረጃ ብኣድህቦ ክሰርሑ ብምዝኽኻር፣ ንሽልማት በቒዖም ዘለዉ ተምሃሮ ድማ ደረጅኦም ሓልዮምን ኪንኡ ጠሚቶምን ንመጻኢኦም ብእወንታ ኣብ ዝጸሉ ጎድኒ ከድህቡን ግዜኦም ብግቡእ ክጥቀሙሉን ኣተሓሳሲቡ። ኣብ ዞባ ማእከል ኣብ ኩሉ ደረጃታት ተፈጢሩ ዘሎ ዕድል ትምህርቲ ኣብዚ እዋን እዚ ትምህርቲ ስኢኑ ዝምለስ፣ ኣብ ኩሉ ኩርናዓት ናይ ዞባ ማእከል ትምህርቲ ስኢኑ ዝምለስ ቆልዓ የብልናን። ንሽልማት ካብ ዝበቕዑ ተምሃሮ ንኤሪና ኣብ ዝሃብዎ ሓበሬታ፣ ዓወቶም ውጽኢት ናይቲ ኣብ ትምህርቲ ዘለዎም ተገዳስነትን ብወለዶምን መምህራኖምን ዝተገብረሎም ዘይሕለል ጻዕርን ምዃኑ ብምግላጽ፣ ኣብ ቀጻሊ ጉዕዞ ትምህርቶም ዓጸፋ ክጽዕሩ ዘለዎም ድልውነት ኣረጋጊጾም። እዚ ናይ ሎማዓንቲ ዝተገብረ መደብ ብቐንዱ ቤት ትምህርቲ ባርካ ከምኡ እውን ካልኦት መሻርኽቶም ብምትሕብባር ዝተገብረ እዩ። እዚ ከዓ ነቶም ንፉዓት ወይ ብሉጻት ተምሃሮ ንዝበሃሉ ንመተባብዒ ኢሉ ዝተገብረ እዩ ማለት እዩ። በዚ ዝገበሩልና ኣቐዲመ ንቤት ትምህርቲ ባርካ ንኩሎም መሻርኽቱን ከዓ ካብ ልቢ ከመስግን ይፈቱ ማለት እዩ። እዛ ዕድል እዚኣ ክረኽባ ከለኹ ግን ፍሉይ ነገር ገይረ ስለ ዘይኮንኩ፣ ኣብ ትምህርቲ ተገዳስነት ስለ ዝሓትትን ካብ ናይ ሰብ ምስጢር ዓወት ጻዕሪ ምድናይ ከዓ ናትካ ረቂቕ ብልሓት ወይ ጥበብ ምንዳይ ስለ ዝበልጽ፣ ነቲ ናተይ ውሽጢ ክፈልጥ ስለ ዝጸዓርኩ፣ እታ መንገዲ ረኺበ እየ ክኸውን ዝኽእል። ሕጂ ድማ ሓድሽ ምዕራፍ ክንከፍት ኣብ ናይ ኮሌጅ ህይወት ጀሚርና ኣለና ማለት እዩ። ኣብቲ ስነ ስርዓት ማሕበረሰብ ቤት ትምህርቲ ካልኣይ ደረጃ ባርካ፣ ኮሚቴ ወለዲ፣ ወለዲ ተሸለምቲ፣ ከምኡውን ተምሃሮ 11 ክፍሊ ተረኺቦም ነይሮም። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ኣሜሪካ ኩባንያታት መጓዓዝያ ኣየራ ካብ ኣህጉራዊ ማዕርፎ ነፈርቲ ሃቫና ወጻኢ ናብ ዝኾነ ካልእ ማዕርፎ ነፈርቲ ኪዩባ በረራ ከየካይዳ ዝእግድ ሓድሽ እገዳ ብ25 ጥቅምቲ ኣጽኒዓ። በቲ ኣብ ልዕሊ ትሽዓተ ኣህጉራዊ ማዕርፎ ነፈርቲ ኪዩባ ተነቢሩ ዘሎ እገዳ ብጠቕላላ መዓልታዊ ካብን ናብን ኣሜሪካን ኪዩባን ዝካየድ ዝነበረ ሸሞንተ በረራታት ክቋረጽ ምዃኑ ተሓቢሩ። እቲ እገዳ ንመንገዲ ኣየር ካልኦት ሃገራት ዘጠቓለለ እኳ እንተዘይኮነ፣ ናብ ኪዩባ ቀጥታዊ በረራ ዘካይዳ መንገዲ ኣየራት ግን ናይ ኣሜሪካ ጥራይ ብምዃነን ኣብ ልዕሊ ቁጠባ ኪዩባ ከቢድ ጽልዋ ከም ዝህልዎ እዮም ክኢላታት እቲ ዓውዲ ዝሕብሩ። ቤት ጽሕፈት መጓዓዝያ ኣሜሪካ ኣብ ዘውጽኦ መግለጺ፣ እቲ ስጉምቲ ኪዩባ ብፕሬዚደንት ኒኮላስ ማዱሮ ንዝምራሕ መንግስቲ ቬኔዙዌላ ንእትገብሮ ዘላ ደገፍ ከተቋርጾ ጸቕጢ ንምፍጣር ዝዓለመ ምዃኑ እዩ ኣፍሊጡ። ሚኒስተር ጉዳያት ወጻኢ ኪዩባ ብሩኖ ሮድሪገዝ ኣብ ናይ ውልቂ ናይ ትዊተር ሕሳቡ ኣብ ዝለጠፎ ሓበሬታ፣ ነቲ ብኣሜሪካ ዝተወስደ ስጉምቲ ኣትሪሩ ብምኹናን፣ ኪዩባ ንእገዳታት ፈሪሃ ጠለባት ኣሜሪካ ከም ዘይተማልእ ኣነጺሩ። ብመሰረት ጸብጻባት፣ ቀንዲ ተጠቀምቲ ናይቲ ካብን ናብን ኣሜሪካን ኪዩባን ዝካየድ ናይ ኣየር ጉዕዞ ኣብ ኣሜሪካ ዝቕመጡ ኪዩባዊ መበቆል ዘለዎም ክኾኑ እንከለዉ፣ ኣብ ዝሓለፈ ዓመት ጥራይ 500,000 ካብኣቶም ናብ ኪዩባ ከም ዝበጽሑ ኣነጺሩ። ኣሜሪካን ቻይናን ኣብ መንጎአን ተፈጢሩ ዘሎ ንግዳዊ ምትፍናን ብዲፕሎማስያዊ ክልተኣዊ ዝርርብ ንምፍታሕ ኣብ ምጅማር ናይዚ ወርሒ ብዘካየድኦ ናይ ላዕለዎት ወከልቲ ዝርርብ ንዝተረዳድኣሉ ቀዳማይ መድረኽ ስምምዕ ንምዝዛም ተቓሪበን ምህላወን ሰብ መዚ ንግዲ ክልቲኤን ሃገራት ብ25 ጥቅምቲ ኣፍሊጦም። ቤት ጽሕፈት ንግዲ ኣሜሪካን ሚኒስትሪ ንግዲ ቻይናን በብወገኖም ኣብ ዘውጽእዎ መግለጺ፣ ላዕለዎት ወከልቲ ክልቲኤን ሃገራት ብ25 ጥቅምቲ ኣብ ዘካየድዎ ናይ ቴሌፎን ርክብ፣ ኣብ ገለ ካብ ቀንዲ ነጥብታት እቲ ኣብ ምርድዳእ ዝተበጽሓሉ ጉዳያት ብምዝርራብ፣ ናይ ደረጃ ምኽትል ሚኒስተራትን ክኢላታትን ርክብ ክካየድ ከም ዝተሰማምዑ ኣረዲኦም። ክልቲኦም ወገናት ብተወሳኺ፣ ቀዳማይ መድረኽ ናይቲ ክብጻሕ ዝድለ ስምምዕ ንምዝዛም ተቓሪቦም ከም ዘለዉ ሓቢሮም። ኣብ ካልኣይ ሰሙን ናይ ወርሒ ጥቅምቲ ኣብ መንጎ ላዕለዎት ወከልቲ ክልቲኤን ሃገራት ኣብ ከተማ ዋሽንግተን ድሕሪ ዝተኻየደ ናይ ክልተ መዓልታት ዝርርብ፣ ፕሬዚደንት ትራምፕ ኣብ ዝሃቦ መግለጺ፣ ኣብ ዝመጽእ ወርሒ ኣብ ቺለ ኣብ ዝቃናዕ ዋዕላ ኤስያን ፓሲፊክን ምስ ፕሬዚደንት ሺ ጂንፒንግ ተራኺቡ ኣብቲ ዝበሃል ዘሎ ቀዳማይ መድረኽ ናይቲ ክብጻሕ ዝድለ ስምምዕ ክኽትሙ ድልየት ከም ዘለዎ እዩ ኣነጺሩ ዘሎ። ሚኒስትሪ ንግዲ ቻይና፣ ሕርሻዊ ፍርያት ካብ ቀንዲ ኣካል ናይቲ ዝዝተየሉ ዘሎ ነጥብታት ምዃኑ ብምጥቃስ፣ ኣሜሪካ ፍርያት ቻይና ዝኾና ዝተቐልዋ ደርሁን ገለ ዓይነት ዓሳን ከተእቱ፣ ቻይና ድማ ኣብ ልዕሊ እታው ደርሁ ኣሜሪካ ኣንቢራቶ ዝጸንሐት ማሕንቖታት ከተልዕል ኣብ ምርድዳእ ከም ዝተበጽሐ ተፈሊጡ። ገስጋስ ናይዚ ዝካየድ ዘሎ ንግዳዊ ዝርርብ፣ ነቲ ንልዕሊ 16 ኣዋርሕ ኣብ መንጎ እዘን ዝዓበየ ቁጠባ ዓለምና ዝውንና ሃገራት ቀጺሉ ዘሎ ምትፍናን መዕለቢ ክረክብ ንዘሎ ተስፋታት ኣዛይድዎ ከም ዘሎ ይሕበር። በዚ ገስጋስ ዝተተባብዐ ኣህጉራዊ ንግድን ዕዳጋታትን ካብቲ ገጢምዎ ዝጸንሐ ክሳራታት ናይ ሕውየት ምልክት ከርኢ ጀሚሩ ከም ዘሎ ይግለጽ። ርጉእ ዝኾነ ኣህጉራዊ ዕዳጋን ቀረብን ነዳዲ ንምርግጋጽ፣ ሩስያ ምስ ኣባል ሃገራት ኦፔክን ዘይኣባላት እቲ ውድብ ዝኾና ኣፍረይቲ ነዳዲ ሃገራትን ብሓፈሻ፣ ስዑድያ ድማ ብፍላይ ጥቡቕ ዝኾነ ምትሕብባራ ክትቅጽሎ ምዃና ሚኒስትሪ ጸዓት ሩስያ ኣፍሊጡ። እቲ ሚኒስትሪ ብ26 ጥቅምቲ ብዘውጽኦ መግለጺ፣ ስዑድያ ኣብ ዝሓለፈ ወርሒ መስከረም ኣብ ልዕሊ ትካል መጻረዪ ነዳዲኣ ድሕሪ ዝተፈጸመ መጥቃዕቲ ንዘጋጠማ ሕጽረት ቀረብ ነዳዲ ኣብ ዝሓጸረ ከተሕውዮ ምኽኣላ፣ እታ ሃገር ንዘለዋ ተኣማማንነትን ሞያዊ ብቕዓትን ዘመስከረ ምዃኑ ገሊጹ። ኣባላት ውድብ ኦፔክን ዘይኣባል እቲ ውድብ ዝኾና ኣፍረይትን ሰደድትን ነገራት፣ ዋጋ ነዳዲ ኣብ ዓለማዊ ዕዳጋ ንምርግጋእ መጠን ፍርያት ብ1.2 ሚልዮን በርሚል ንምጉዳል ኣብ ዝሓለፈ ወርሒ ጥሪ ኣብ ስምምዕ ከም ዝበጽሓ ይዝከር። ኣብቲ ስምምዕ ዝኸተማ ሃገራት ድማ ነቲ ክሳብ ወርሒ መጋቢት 2020 ዝጸንሕ ምቁራጽ ፍርያት ንምግምጋም ኣብ ምጅማር ዝመጽእ ወርሒ ታሕሳስ ርክብ ከካይዱ እዮም። ኣብ ምብራቓዊ ጃፓን ንመዓልታት ዝወቕዐ ዘይንቡር ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ዕንወት ከም ዝወረደ ተገሊጹ። ትማሊ 25 ጥቅምቲ ኣብ ሰፊሕ ክፋል ምብራቓዊ ጃፓን ብዝተኸስተ ሓደጋታት ምህማም መሬት ብውሕዱ 10 ሰባት ከም ዝሞቱን ካልኦት ሰለስተ ደሃዮም ጠፊኡ ከም ዘሎን ማዕከናት ዜና ንሰብ መዚ ሲቪላዊ ድሕነት ብምጥቃስ ኣቃሊሐን። ኣብ ገለ ክፋላት እታ ሃገር ዝተፈጥረ ትሑት ጸቕጢ ኣየር ዘስዓቦ ብርቱዕ ዝናብ ኣብ ውሽጢ ፍርቂ መዓልቲ ኣብ ሓደ ወርሒ ሙሉእ ዝወርድ መጠን ዝናብ ከም ዘስዓበ ክኢላታት ሜትሮሎጂ ኣረዲኦም። ኣብቲ ዝሓለፈ ወርሒ ናይ ዘጋጠመ ክልተ ተኸታታሊ ሓደጋታት ህቦብላዊ ማዕበል ስምብራት ዛጊት ዘይሃሰሰሉ ዘሎ ከባቢታት ብፍላይ እቲ ዕንወት ዝያዳ ጎሊሑ ከም ዝረአ ዝገለጹ ሰብ መዚ ሲቪላዊ ድሕነት ጃፓን ዜጋታት ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ከም ዘሎ ሓቢሮም። እቲ ብርቱዕ ዝናብ ዝዓብለሎ ኩነታት ኣየር ሎሚ 26 ጥቅምቲ ናብ መዓሙቕ ሰላማዊ ውቅያኖስ ብምምርሑ ናይ ምንጻህን ዝወረደ ዕንወት ናይ ምግምጋምን መስርሕ ተጀሚሩ ከም ዘሎ ዝገለጹ ሰብ መዚ እታ ሃገር መስመራት መጓዓዝያ ባቡር ምድርን ቀንዲ ጽርግያታትን ግን ተዓጽዩ ከም ዘሎ ኣረዲኦም። ቀዳማይ ሚኒስተር ሺንዞ ኣበ ንዝካየድ ዘሎ ናይ ሲቪላዊ ድሕነት ስርሓት ንምውህሃድን ንምግምጋምን ዝዓለመ ናይ እዋን ሓደጋ ሓይሊ ዕማም ኣኼባታት ከም ዘካየደ ማዕከናት ዜና እታ ሃገር ኣጋዊሐን። ተወሳኺ ሓደጋታት ምህማም መሬት ክኽሰት ዘሎ ተኽእሎ ልዑል ምዃኑ ዝኣመቱ ሰብ መዚ ሲቪላዊ ድሕነት ጃፓን ዜጋታት ኣብ ምንቅስቓሳቶም ጥንቃቐ ክገብሩን ካብ ተኣፋፊ ከባቢታት ክርሕቁን ጸዊዖም ኣለዉ። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ዘሎ ዘዋሪት ዋንጫ ንምውሳድ ዝዕላም ውድድር ጽባሕ ሰንበት ኣብ ከባቢ እንዳ ማርያም ብዝካየዱ ውድድራት ክዛዘም እዩ። ጽባሕ ሰንበት 27 ጥቅምቲ ኩለን ዲቪዥናት ዳኮርሶ ዝሳተፉ መዛዘሚ ውድድር ካብ ንግሆ ሰዓት 6 ድሕሪ ቀትሪ ኣትሒዙ ኣብ ጎደና ኣፍዓበት ከባቢ እንዳ ማርያም ክካየድ እዩ። ኣብዚ ጽባሕ ሰንበት ዝካየድ ውድድር ቀዳማይ ዲቪዥን 110 ኪሎ ሜትር፣ ካልኣይ ዲቪዥን 70 ኪሎ ሜትር፣ ደቂ ኣንስትዮን ሳልሳይ ዲቪዥን ከኣ ነፍሲ ወከፎም 60 ኪሎ ሜትር ተሰሪዑሎም ኣሎ። ኣብዚ ብሓፈሻ ክሳብ ሕጂ ተኻይዱ ዘሎ ናይ ክልቲኡ መድረኻት ዘዋሪት ዋንጫ ዞባ ማእከል ካብ ቀዳማይ ዲቪዥን ቶማስ ጎይቶም ብ18 ነጥቢ፣ ሳምሶም ሃብተ ብ15 ነጥቢ፣ ክልቲኦም ካብ ጋንታ ስፔኮ ቀዳማይን ካልኣይን ብምዃን ክመርሑ እንከለዉ፣ ሳልሳይ ናሆም መኮነን ብ11 ነጥቢ ካብ ጋንታ ኤርተል ይስዕቦም። ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ ናይ ክልተ መድረኻት ዘዋርቲ ዋንጫ ዞባ ማእከል ካብ ቀዳማይ ዲቪዥን ቶማስ ጎይቶም ብ18 ነጥቢ፣ ሳምሶም ሃብተ ብ15 ነጥቢ፣ ክልቲኦም ካብ ጋንታ ስፔኮ ቀዳማይን ካልኣይን ብምዃን ክመርሑ እንከለዉ፣ ሳልሳይ ናሆም መኮነን ብ11 ነጥቢ ካብ ጋንታ ኤርተል ይስዕቦም። ብጋንታ ስፔኮ ብ56 ነጥቢ ብምውናን መራሒት ክትከውን ከላ፣ ኤርተል 26 ነጥቢ፣ ሰምበል 13 ነጥቢ ብምእካብ ይኽተላ። ካብ ካልኣይ ዲቪዥን ናሆም ገዛይ ብ16 ነጥቢ፣ ጴጥሮስ መንግስ ብ15 ነጥቢ፣ ክልቲኦም ካብ ጋንታ ኤርተል፣ ዳንኤል ይሕደጎ ብ14 ነጥቢ ብውልቂ ቀዳሞት ሰለስተ ብምዃን ነጥቢ ኣመዝጊቦም ኣለዉ። ካብ ደቂ ኣንስትዮ ካብ ሚለና ያፌት ብ22 ነጥቢ ካብ ጋንታ ሰራየር ሳዋ፣ ሞሰና ደበሳይ ካብ ጋንታ ደንደን ብ18 ነጥቢ፣ ሞናሊዛ ኣርኣያ ብ14 ነጥቢ ካብ ጋንታ ደቡብ ብምውህላል ቀዳሞት ሰለስተ ብምዃን ናብ መዛዘሚ ዘዋርቲ ዋንጫ ዞባ ማእከል ክኣትዋ እየን። ብጋንታ ደረጃ ደንደን ብ40 ነጥቢ መራሒት ክትከውን ከላ፣ ደቡብ ብ28 ነጥቢ ትስዕባ። ካብ ተቐዳደምቲ ሳልሳይ ዲቪዥን ከኣ ሴም ግርማይ ናይ ጋንታ ደቡብ ብ19 ነጥቢ ይመርሖ ኣሎ። ኩሉ ኣፍቃሪ ስፖርት ነዚ መዛዘሚ ውድድር ዘዋርቲ ዋንጫ ዞባ ማእከል ኣብ ጎደና ኣፍዓበት ከባቢ እንዳ ማርያም ክዕዘቦ ፈደሬሽን ቅድድም ብሽክለታ ዞባ ማእከል ብኽብሪ ይዕድም። ብዘይካዚ እዚ ናይ ዘዋርቲ ዋንጫ ዞባ ማእከል 2019 ውድድራት ቅድድም ብሽክለታ ሎሚ ቀዳም ብናይ ማውንቴን ባይክ ኣብ ከባቢ ኤክስፖ ሓምሻይ መደበር ፖሊስ ቀጺሉ ውዒሉ ኣሎ። ውሽጣዊ ውድድራት ክፍልታት ሓይልታት ምክልኻል ኣብ ጾታ ደቂ ተባዕትዮ ናይ ፍርቂ ፍጻመ ጸወታት ኩዕሶ እግሪ ዛዚሙ። ትማሊ ሓሙስ ውሽጣዊ ውድድራት ክፍልታት ሚኒስትሪ ምክልኻል ኩዕሶ እግሪ ደቂ ተባዕትዮ ናይ ፍርቂ ፍጻመ ጸወቱ ዛዚሙ። ፈለማ ንሜዳ ዝወረዳ ዒታሮን ሓሊበትን እየን ነይረን። ኣብ ዝሓለፈ ቀዳማይ እግሪ ግጥም ዒታሮ እያ 3-0 ተዓዊታ ነይራ። ኣብዚ ካልኣይ ርክበን ድማ ዒታሮ ቅድመን ድሕርን ዕረፍቲ ከክልተ ካብ ሚካኤል ሃብተን ዳንኤል ተስፋማርያምን ክትረክብ እንከላ፣ ንዝተረፋ ሸቶታት ድማ ኢዮብ ግርማይን ቢንያም ኪዳነን ብዘመዝገቡላ ሸቶታት ኣቢላ፣ ነታ ኣቐዲማ መሪሕነት ናይቲ ግጥም እተትሕዛ ብመንገዲ ጎይቶም ሃብተኣብ ረኺባ ዝነበረት ሓሊበት ብድምር ናይ ክልቲኡ እብረ ግጥማት 9-1 ብምስናፍ ናብ ፍጻመ ሰጊራ። ዝሰዓበ ግጥም ኣፍቀርቲ ስፖርት ብዓቢ ሃንቀውታ ዝተጸበይዎ ግጥም ሂምቦልን ዓራግን እዩ ተኻይዱ። ኣብዚ ብደገፍቲ ናይ ክልቲኤን ጋንታታት ማሚቑ ዝተኻየደ ኣገዳሲ ጸወታ፣ ኣብ ዝሓለፈ ሂምቦል ናይ 1-0 ጸቢብ ዓወት ኣመዝጊባ ብምንባራ፣ ኣብ መንጎ እዘን ክልተ ጋንታታት ዝካየድ ጸወታ ህልኽ ዝዓብለሎ ዝነኣድ ጸወታ ክረኣየሉ ትጽቢት ናይ ብዙሓት ነበረ። ይኹን እምበር ኣብቲ ግጥም ብሉጽ ጸወታ ዝነበሮም ዓራግ፣ ቅድመን ድሕርን ዕረፍቲ ካብ ዓብለል ወሓዝን ሲራክ ተኽለብርሃንን ብዝተበርከታላ ክልተ ሸቶታት፣ ብሓፈሻ ነታ ረቲዓታ ዝነበረት ሂምቦል ብናይ ክልተ እግሪ ጸወታት 2-1 ብምስዓር፣ እታ ብናይ ዋንጫ ምስ ዒታሮ እትራኸብ ጋንታ ኮይና። ውሽጣዊ ውድድራት ክፍልታት ሚኒስትሪ ምክልኻል ዝመጽእ ሰኑይ ኣብ መንጎ ሂምቦልን ሓሊበትን ብናይ ደረጃ ጸወታ ክቕጽል እዩ። ፈደሬሽን ኩዕሶ መርበብ ዞባ ደቡብ ካልኣይ እግሪ ጸወትኡ ኣካይዱ። ካብ ዕለት 22 ክሳብ 24 ጥቅምቲ ኣብ ምድብ ለ ዝተመደባ ጋንታታት ክካየድ ዝቐነየ ውድድር ኩዕሶ መርበብ ዞባ ደቡብ ኣብ መንጎ ሓሙሽተ ንኡሳት ዞባታት መንደፈራ፣ ዓረዛ፣ ሰንዓፈ፣ ደቀምሓረ፣ ድባርዋ ብውዕውዕ መንፈስ ተሰላሲሉ። ዝተመዝገበ ውጽኢት ክረአ እንከሎ፣ ብደቂ ተባዕትዮ ቀዳመይቲ መንደፈራ፣ ካልኣይቲ ድባርዋ፣ ሳልሰይቲ ዓረዛ፣ ራብዐይቲ ሰንዓፈ፣ ሓምሸይቲ ደቀምሓረ ክኾና እንከለዋ፣ ብደቂ ኣንስትዮ ድማ ቀዳመይቲ ዓረዛ፣ ካልኣይቲ ደቀምሓረ፣ ሳልሰይቲ መንደፈራ፣ ራብዐይቲ ሰንዓፈ፣ ሓምሸይቲ ድባርዋ ኮይነን ተዓወትቲ ኮይነን። ካብ 25 ክሳብ 26 ጥቅምቲ ካብ ምድብ ሀ ዝሓለፋ ንኡሳን ዞባታት ብደቂ ተባዕትዮ ሰገነይቲ ዓዲ ዃላን ብደቂ ኣንስትዮ ሰገነይቲ ንእምኒ ሓይለ ምስ ካብ ለ ዝሓለፋ ብደቂ ተባዕትዮ መንደፈራ ንድባርዋ ብደቂ ኣንስትዮ ድማ ዓረዛ ንደቀምሓረ ንደረጃን ዋንጫን ክጻወታ ምዃነን ካብ ሓላፊ ፈደሬሽን ኩዕሶ መርበብ ዞባ ደቡብ ከሰተ ገብረ ኣምላኽ ዝተረኽበ ሓበሬታ የመልክት። ስፖርታዊ ውድድራት እዚ ምዕራብ ይቕጽል ኣሎ። ኣብ ውድድራት ኩዕሶ እግሪ ደቂ ኣንስትዮ ዱታ ንገርሰት 1-0፣ ፈንቅል ንደርማ 3-0፣ ኣብ ናይ ደቂ ተባዕትዮ ከኣ ቢሻ ንሲሞት 1-0፣ ገልዓሎ ንገርሰት 3-1 ክፈላለያ እንከለዋ፣ ዋልታን ደርማስን ከኣ ብናይ ሓባር ዓወት 3-3 ተፈላልየን። ተሰነይ ንባርካ 2-0 ክትረትዓ እንከላ፣ ሓዋሻይት ምስ ቢሻ ከምኡውን ዱታን ኣውላን ብተመሳሳሊ ውጽኢት 1-1 ክፈላለያ ክኢለን። ሰቲት ንሂላል 1-0 ስዒራታ። ሲሞቲ ንገልዓሎ 1-0፣ ቢሻ ንገርሰት 3-1 ብዝኾነ ውጽኢት ክረትዐን ከለዋ፣ ፈንቅል ደርማስን ኣብ ዘካየደ ጸወታ ከኣ ብናይ ሓባር ዓወት 2-2 ክፈላለያ ክኢለን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።